ሰላም ሰላም ክቡራት ተዓዘብትና ኣብ ውሽጥን ኣብ ደገን ዘለኹም። ኢባ ሾ ቀዳማይ ካልኣይ ሳልሳይ ክፋል ተዘርጊሐን ብአአን መሰረት ዓዳዊ ባንክ ሒዝካልና ምጻእ ድብል ርእይቶ ስለ ዝበዝሐኒ፣ እንሆ ሕጂ መምህር ፍጹም ዕቑባ ሚካኤል ዓዳዊ ባንክ ሒዘልኩም መጽእ ኣለኹ እሞ ብኣኽብሮት ተቐበሉለይ። ቀደም እዚ ገርመካ ከምዚ ካብ ወጻኢ ገለ እዚኦም ሕጂ ናይ ወጻኢ ገለ ዝመጹ ኣብቲ ዘድልዮም ገለ በጺሕ እምበር እና ከምዚ ናይ ቤተሰብ ገለ ምኻድ የለን። እዚ ሕጂ ትሪኦ ኣለኻ። ቀደም ግን ውይ መንሽሙ ካብ ጅዳ እንዲመጽእ ገንታ ተባሂሉ ፋሚሊ ብምሉኡ እከብ እሱ ኸ እንዳ ሓትንኡ እንዳ እሙኡ ኮለል ክብል እንዳ ኣኩኡ፣ ሓልፎ። ከምኡ እዩ ነይሩ። እቲ ቨሪ ስትሮንግ ዝኾነ ሶሻል ኢንተራክሽን ነይሩ ኣብቲ ፋሚሊ ናይ ኤርትራ ኮንቴክስት ከምኡ እዩ ነይሩ እቲ ሕብረተሰብ። ሕጂ መጺኡ ገምታት ገለ መለ ካብ ወጻኢ ብምልኦም ክከይድ ንወጻኢ ንኽፋኖ መጺኦም ገምታት ገለ መለ፣ ኦ፣ መጺኦም ገምታት ገለ ተባሂሎም፣ ኣው፣ ሓራይ እምበኣር እንታይ ደኣ ንከብድ ኮይንና ሓራይ። ሕጂ እሞ ከይድ ስለ ዘለኹስ እንታይ ክሰደልኩም ትደልዩ ገምታት ገለ? እዋ፣ ንዓይ ከምዚኣ ኢልካ፣ ከምዚኣ፣ ከምዚኣ ፍሪጅ፣ ከምዚኣ ገምታት ገለ መለ። እወ፣ ንዓይ ከኣ ምሻለዋ እዘን LG ዝበሃላ፣ እዘን ሓጻቢት፣ ንዓይ ከኣ ከምኣ ትሰደለይ LG። ወደይ ከምዚ ዝኾነ። ንዓይ ከኣ እንታይ ሰደለይ መስለካ? እዘን ናይ ሳተላይት ምሻለዋ ከምታ ሽም ዝኾና። ገለ መለ። ኮንቴነር እዘዙ። ብምሉእ ናብኡ ዝነበሩ መቸም ደድሌቶም ኣዚዞም። ዳሕራ መጨረሻ ጠራኒፈ ክድሕር ከሎ፣ ንእሽተይ ቆልዓ ኣብታ ታሽን ነይሩ። ኣብታ ዝዕዘቦም ዝነበረ ድዩ እዚ? እወ። ሴዳ ነይሩ። ውፅእ ክብል ከሎስ ርእይ ኣቢልዎ። ድሓር ተስፎም ከ እንታይ ክመላልካ ኢልዎ። ንዓይ ከኣ ፊፅ ፊፅ ኢልዎ። እወ። ፊፅ ፊፅ ኢልዎ። እወ። ሓቂ ከይዶም ገንታት ገልመለ ክፋኖም ከሎ ኣብቲ ማኪና እንዳኣተወ፣ "ሓራይ በሉ ሰላም ቅነ ሰላም የራኽበና። እንድዒ ምናልባት ንዓመታ ተስፎም ይተፋጸ።" እወ፣ ንዕኡ ጥራሕ እየ ከምጻሉ ዝኽእል። መብዛሕትኡ ኣፍሪቃውያን ቅድሚ መግዛእቲ ማለት እዩ፣ እዚ ፕሪ ኮሎናይዜሽን ዝበሃል፣ ዳርጋ ፓጋንስ እዮም ነይሮም፣ ሃይማኖት ኣይነበሮም። ሕጂ ፓጋንስ እዮም ነይሮም። ሕጂ መግዛእቲ ምስ መጸ፣ ኣብቲ 18፣ 19 ክፍለ ዘመን መጀመርያ፣ 18 ክፍለ ዘመን መወዳእታ፣ መግዛእቲ ናብ ኣፍሪቃ ክመጽእ እንከሎ፣ ታሽሚ ሒዙ እዩ መጺኡ። እቲ መግዛእቲ፣ ዝተፈላለየ ነገራት እዩ ሒዙ መጺኡ። ሕጂ ሓደ ካብኡ እንታይ እዩ? ከምቲ ጆን ኬንያታ ዝበሎ እንድዩ። ሚስዮናውያን ናብ ዓድና ምስ መጹ መጽሓፍ ቅዱስ ሂቦምና። መጽሓፍ ቅዱስ ሂቦምና፣ ዓይንና ዓሚትና ድማኒ ጸሎት ከም ንገብር ገይሮምና። ኣብ መወዳእታ ንሕና ጸሎት ገይርና ምስ ወዳእና፣ እንተረኣናዮ መጽሓፍ ቅዱስ ሒዝና ተሪፍና። ንሳቶም ከ እቲ ቅዱስ መሬትና ሒዞሞ ጸኒሖም። ሕጂ ገዛኢ ክኣቱ ከሎ ናብ ዝኾነት ሃገር እንታይ እዩ ዝገብር? መጀመርያ እተን ሶሻል ፋብሪክ ዝበሃላ ወይ ከዓ ማሕበራዊ ክብርታት ዝበሃላ ባህሊ፣ ቋንቋ፣ ሃይማኖት፣ ወግዒ፣ ሃይማኖት ንዘን እዩ ዝሕዝ። ኣብኣተን ኣትዩ እዩ ዝገዝአካ። እተን ሶሻል ፋብሪክ ናትካ እዩ ዝቋጸር። ሕጂ እዞም ገዛእቲ ምስ መጹ፣ ምስኦም ከዓ ሚስዮናውያን ይመጹ። ንሓደ ርኽቦ እግዚኣብሔር ኣምላኽ ዝበሃል ኣሎ፣ ከምዚ እምነት እዩ፣ ከምዚ ትኣምን፣ ትጸውም፣ ካልኣይ ነገርካ ጸሎትካ ትገብር ኢሎሞ፣ ሕራይ ሕራይ ኢሉ፣ ሓራዊ ከሎ ማይ ገይሮም፣ ግጭቡ፣ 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 ሕጂ ክርስትያን ኮንካ ኢኻ፣ ኪድ ኪድ ብሎ፣ ኺድ። ምስ ከደ፣ ከምታ ዝተባህለ መቸም ይገብር፣ ጸሎት ይገብር፣ ይጸውም፣ ጸሎት ይገብር፣ ይጸውም፣ ከምኡ እንዳበለ ኺድ። ኣብ መወዳእታ፣ ኣብቲ ዓዲ ድርቂ ኣቱ። ጥሜት ምስ ኣተወ ሕጂ ዓቕሙ ዝጸበቦ፣ ኦይ፣ ሃድነይ ከይደ ኢሉ ክሃድን ኢሉ ከይዱ፣ ሃደን ማንቲለ ሃዲኑ መጽእ። ማንቲለ ሃዲኑ መጺኡ፣ ኣብኣ ንዛብ የብል፣ ምግቡ ገለ መለ ገብር፣ መቸም ጥሜቱ ዕጊሱ። ኣጋጣሚ እቲ ጳጳስ መጽእ። ባእ፣ ኣንታ ጾም ምድሪሲ ስጋ ክትበልዕ ገለ ብሎ። ባእ፣ እንታ እዚ ስጋ ኣይኮነን። ዋ፣ እዚኣ ጤል እንድያ። እዚኣ ማንቲለ እንድያ። ዋ፣ እዚኣ ማንቲለ ኣይኮነት። እንታይ እያ እዚኣ? ዓሳ እያ። ሽዑ ኸ ዓሳ ናይ ይብላዕ እዩ። ይብላዕ እዩ፣ ረጭም እዩ። ዋ፣ እንታይ ኢኻ ትዛረብ ዘለኻ? ዓይነይ ከተንቁረኒ? ማንቲለ እንከላስ ዓሳ ትብለኒ? ከምቲ እስኻ ማይ ገጪብካ ዝቐየርካኒ፣ ኣነ ኸ ንዑ ገጪበ እየ ቀይረ። ዋ፣ እንታይ ኢኻ ትዛረብ ዘለኻ? ሕጂ ምስ ጨቐጨቖ፣ ምስ ጨቐጨቖ፣ ያግደፈኒ ያኸ፣ ዋላ ማይ ገጺብካ ናብቲ ዝነበርኮ ምለሰኒ ኢልዎ። ስለዚ ንሓደ ሰብ መጀመርያ እቲ እምነት ጥራሕ ኣይኮንካ ትነግሮ፣ እቲ ፊሎሶፊ ትነግሮ፣ ኣብ ልቡ ከም ዝሰርጽ ትገብሮ። እንተዘየለ፣ ከምዚ ኢኻ ዘይኮነ፣ መጀመርያ እንታይ ክትገብር ከም ዘለካ ንምግላጽ እያ መስለኒ። ክልተ ወዳት እዮም ደድሕሪ ሓንቲ ጓል ካበይ ናበይ እዮም ተጓዒዞም። ጥራሕ እዮም ድብልዋ ኸዓ። ተተኪስዋ ቁልሕ ኢላ፣ "እንታይ ደሊኻ ንስኻ?" ኢላቶ ነቲ ሓደ። "ኣነስ በቃ መዓልታዊ እኮ ከምዚ ደድሕሪ ክትመጽእ ብፍቕሪ ክጥቕ ኢለ ክድቅስ ኣይከኣልኩ፣ ክበልዕ ኣይከኣልኩ። ክድ! ንዓኻ ካብ ደፍቅር ኣነ ከልቢ ከፍቅር ይሕሸኒ" ትብሎ። ቁልሕ ተበለት ከኣ ካልኣዩ ኣሎ። "ንስኻ እንታይ ደሊኻ?" ኢላቶ። "ኣነ ውሕ፣ ውሕ፣ ውሕ" ኢልዋ። ከልቢ ካብ ፈተኽስ ከልቢ ክኾነልኪ ማለት እዩ። ጅቡል፣ ኣብታ ቀዳመይቲ ክፋል ኮመንት እንታይ ኢሎም ሂቦምኻ ኣለዉ? ላህጃታት ናይ ዓድናስ ትግረ ኹን፣ ሳሆ ኹን፣ ብትግርኛ ኹን፣ ዝኾነ እቲ ላህጃ ብጥዑም ላህጃ ገይሩ ስለ ደውፅኦ፣ ሳሆን ትግረን ትግርኛን ኮይኑ፣ እስኪ ሰለስቲኦም እንዳዕለሉ የዕልለና፣ በቲ ናቶም ላህጃ ገይሩ ትበሃል ኣለኻ እሞ፣ ሃየ። መብዛሕትኡ ግዜ፣ ኩሉ ሰብ፣ ዝያዳ ናቱ ናይ ኣዲኡ ማዘር ታንግ እዩ ዝስሕቦ። ቋንቋ ኣዲኡ እዩ ዝስሕቦ። ቋንቋ ሕጂ መብዛሕትኡ ግዜ ኣብ ቋንቋ ኣዲኡ ዝያዳ ዝጽጋዕ ነቲ ማእኸላይ ቋንቋ ክፈልጦ ኣይኮነን። ዝያዳ ንኹልና ዘራኽበና ቋንቋታት ክህሉ ይኽእል እንድዩ። ሕጂ ንምሳሌ ሻሃይ ክዛረብ ከሎ፣ መብዛሕትኡ ግዜ ኣብ ናይ ኣዲኡ ቋንቋ እንድሕር ኣሎ፣ ነቲ ትግርኛሲ የትርሮ እዩ፣ ሓፊስ ይገብሮ። ከምዚ ክብል ከለኹ መጀመርያ ግዜ ወላ ጽቡቕ ገይሩ ይዛረብ እኮ እዩ፣ የረዳእካ እዩ፣ ግን የሕፍሶ። መሰላን ቅድሚ 1933፣ እታ ትግርኛ ጽብቕቲ ኣላ። 1933 ብንእሽተይ ከለኹ ዘበን ጣልያን ኣብ ፎሮብያ ዝበሃላ ቦታ ምስ ከድኩ፣ ኣብዛ ግዜ እዚኣ ዝነበረ፣ እታ መጀመርያ ዝነበረት ይብል። ሕጂ እቲ ሚንስ እንታይ ማለት የሕፍሶ፣ እቲ ቋንቋ የምጽኦ ከሎሲ ብምንታይ የልብሶ? በቲ ላህጅኡ የልብሶ። ትግረ ከኣ ኹም መድ ወዳዕሊ መድ ቀደም ዜጋ ዘመን እንግሊዝ ኣነ እንደ መጽኤ፣ ኣብዚኣ እንደ መጽኤ ካብ ከረን ምስ ወረድኩ፣ ኣብታ ከረን ኣብዚጋ ምስ ዝበለተኒ፣ እዛ ኢላተኒ ሓንቲ ጓል ፍቅሪ ምስ ሓዘኒ፣ እታ ፍቅሪ ናተይ ካብ ልቢ ክትወጽእ ስለ ዘይደልየ፣ ወላሂ ኣልዓዚም ኣነ ሸዓ ዝገበረተኒ እታ ጓል ብፍቅሪ ሕርር ኢለ ዝብሉ ከኣ ኣለዉ። ኣለዉ ከኣ የመናውያን ከኣ ኣብዚ ዝቕመጡ ነይሮም ከኣ። ንሳቶም ከኣ ወደቂ ሃገር ክኾኑ ፍትኑ። ንሳቶም ከኣ ኣያ ኣስምዒ፣ እሶም ከኣ መብዛሕትኡ ግዜ ስፔሻሊ ክወሃሃዱ ስለ ዝደልዩ፣ ኣንስቲ ፈትዉ ነይሮም ማለተይ። ኣንስቲ ፈትዉ ካብ ሰቦም ንላዕሊ ዘይኮነሲ ክምርዓዉ ገለ ይሓስቡ እዮም ገለ። ሕጂ ናይ ሰበይቲ ዘረባ ገለ ክዛረቡ ከሎ የስዕዋ። ኣስምዒ ያ ትብላዝ፣ ንሕና ንፈትወኪ፣ ኣና ኩሉ ዮም ንመዝብዚ፣ ንገብረልኪ ስቢዛ፣ ክዳን ከማን እንድሕር ገይሕ ትደሊ፣ ዘሊም ትደሊ፣ ወላ ሽፎን ንገብረልኪ፣ እንድሕር ደሊኺ ከማን መገናዓት ከም ናይ ዓረብ ንገብረልኪ ይብለን። ሕጂ እንታይ ማለት እዩ እዚ? እቲ ቋንቋ ትግርኛ ዝዛረበ ኣሎ፣ ግን ብምንታይ ይዛረብ ኣሎ? ብዓረባዊ ላህጃ። ዓረብ ስለ ዘይፈልጣ። ኣና ለመን ሽፍናኪ መንገዲ ትኸይዲ ከምዚ ትኹሒልኪ ብዓይንኺ ዝብኹ ገያሕ ሰበይቲ ልክዕ ጓል ሓወቢ ኮንኪ ትሬኺኒ ይብላ። ሕጂ ከምኡታት ስለ ዘሎ እዚታት ናይ እዚ እቲ ዲፈረንት ማለት እዩ። ምስ በልኩኻ ገለ ሕጂ ትግረ መብዛሕትኡ፣ መጥያ ነይረ ዝብሉ ኣለዉ። መብዛሕትኡ እዞም ናይ ባርካ መጽየ፣ ጸ ከማን ብዙሕ መጥየ ነይረ፣ እንደ መጥየ ሽዓ ኮፍ ምስ በልኩ፣ እንደ መጣታኒ ዳሕራይ እንታይ ትብለኒ ነይራ? ብፍቅሪ ዓይነት መጸዋዕተኒ፣ ኣነ ከማን ብፍቅሪ ዓይነት መጸዋዕክዋ። ባስ እታ ፍቅሪ ግን ትግርኛ ዓርየ ስለ ዘይፈለጥ እታ ፍቅሪ ክትርዳእ ኣይከኣለትን ይብለካ። ሻይ ከኣ ከምኡ ብል። ወላሂ ትፈልጥ ኣለኹ ኣብ ዓዲ ቀይሕ ቅድም ቀያሕ ጓል ይፈልጥ ነይረ። ከም ንእሽተይ ከለኹ ደድሕሪ ናታ ይኸይድ፣ ደድሕሪኣ ኸይድ ማለት እዩ። ደድሕሪ ናታ ኸይድ፣ ንሳ ትከይድ፣ ኣነ ንከይድ፣ ኣነ ከምዛ ገይረ ፊጭ ምስ ኣበልኩ ተውዕኒ፣ ዋላ ክትቀትለኒ ደልያ ጓል ዓበይቲ ግዲ ኮይና ክትሓርደኒ። ሕጂ ንስኻ ቅሱን ዲኻ? ኣነ ቅሱን ኣይቅሱንን ክብል ምናልባት ከም መጀሃሪ ክኸውን፣ ከም ሰብ ዝሓርቀሉ ግዜ ዝሕጎሰሉ ክኸውን፣ ግን ንቕሳነት ይዝክሮ። ነዚ ሕጂ ክብሎ ዝጸናሕኩስ ከም ስለ ሙሉእ ቅሳነት ኣነ ነብይ ኣይኮንኩን ወይ ድማ ሓደ ሕሉፍ ከምዚ ሃይለ መለኮታዊ እምነት ነብይ ሕጂ ናይ ዘለኣለም ህይወት ስለ ዝደሊ ብዝኾነ እምነታት፣ ቅሱን እዩ። ምኽንያቱ ዝደልዮ ኣብ ዓለም ውሑድ እዩ። ንሱ እንታይ ይደሊ? ኣብ ዓለም ንኣብነት ተፈጢሩ ካልኣይ ዓለም ኣላ። እቲ ወድዓዊ ኩነታት ናይ ዓለም ዝኸይድ ከኣ እንታይ እዩ? ከም ዝመጸ ምጻእ። ኣነ ብዓቕመይ ይጽዕር ኣለኹ። ሕጂ እዚ እውን ቅሳነት እዩ ማለት እየ። ኖ ዘይኮነለይ። መብዛሕትኡ ግዜ፣ ነብሶም ዘንድዱ፣ ዝሕነቑ። እንታይ እዩ ትርጉሙ? ትርጉሙ ማለት እኮ እታ ኣነ ዝበልክዋስ ዘይኮነህለይ፣ ብዝበልካዮ ኣይኮንካን ትኸይድ፣ ብዝገበርካዮ ብዝኾነልካ ስለ ትኸይድ ቅሳነት ብኸምኡ ሚዛን ወስዳ። ስለዚ ካብዚ ዝብለካ ዘለኹ ምናልባት ውሑድ ቅሳነት ክህልወኒ ይኽእል እንድዩ፣ ምሉእ ብምሉእ ንሱ ገብሩ እየ ክብል ተዘይከኣልኩ፣ ግን ቅሳነት ኣብቲ ትንተና ከምዚ ኣነ ዝበልክዎ ክኸውን ይኽእል። ምናልባት ካልኣት ክውስኹሉ ይኽእሉ ካባይ ንላዕሊ ዝፈልጡ። ቅሳነት ማለት ካልኣይ ክንደግሞ፣ ቅሳነት ማለት እንታይ ማለት እዩ? ምስ ጎበዝካ እርጋን ትዝክር፣ ምስ ረኸብካ ስእነት ትዝክር፣ ምስ ጸገብካ ጥሜት ትዝክር ተኾይንካ፣ ኩሉ ወሃሂድካ ነቲ ጽጋብ እውን ክተመሓድሮ ትኽእል። ትንተናታት እኮ እዩ። ምስ ጸገብካ እኮ ኩሉ ጠፍኣካ። ምሳሌ ኣነ ሕጂ ንበል ከም ኣጋጣሚታት ኩሉ ሰብ ክረክብ ይኽእል። ኣነስ 2 ሚልዮን ይረክብ። ምናልባት ካባይ ንላዕሊ ዝረኸበ የለን ዝብል ይድፈን ዘይግቡር ክገብር ይኽእል። ምናልባት ብገንዘበይ ክእሰር ይኽእል። ምናልባት ብገንዘበይ ጸላእቲ ክፈጥር ይኽእል። ሕጂ እሱ ሕጂ ቅሳነት ኣይኮነን። እቲ ገንዘብ ኣየቕሰነካን። ርኹብ እዩ ገይሩካ እምበር ኣየቕሰነካን። ትርጉም ናይቲ ቅድሚ ምርካብካ ገንዘብ ትርጉሙ እንተትፈልጥ ትኸውን፣ ብገንዘብ ሓው ትፈጥር። ብገንዘብ፣ ብቁሩብ ገንዘብ፣ ብብዙሕ ዘይኮነ፣ ነብስኻ ከይሃሰብካ ነዝማድካ ትሕግዝ። ብቁሩብ ንነብስኻ ትኣሊ፣ ምስ ሕብረተሰብ ተረዳዲእኻ ትኸይድ፣ ዝያዳ ሃብትን ርኽበትን ይኸውን ማለት እዩ። ግን ስቕ ኢልካ በቃ ኣነ ካብ ሰብ ይበልጽ እየ፣ ፍሉይ ፍጥረት እየ ዘብል ገንዘብ ተኾይኑ ከዓ ይሃብካ። ስእነት እውን ጥዑም እዩ። ጥሜት እዩ ሕማቕ እምበር ስእነት ጥዑም እዩ። ሕጂ ኣነ ንምሳሌ ካብ ዝውለድ ሕጂ እዚ ጸርፊ ገለመለ ወይ ከምዚ ንሰብ ምንኣስ ወይ ንዘዕበዩኻ ምንኣስ ገለ ኣይኮነን። ከም ባህሪ ክኸውን ይኽእል ወይ ድሕረ ባይታ ናይ ኣተዓባብያ ክኸውን ይኽእል። ኣነ ሕጂ ካብ ዝውለድ 100,000 ረኺበ ኣይፈልጥን። ገንዘብ ዝጸልእ ከዓ፣ ገንዘብ ዝጸልእ ወይ ዓሻ ወይ ፈራህ እዩ። ገንዘብ ኣይጸላእን እዩ። ገንዘብ መጺኡ እኳ ንገንዘብ ኣይደልዮን ኣይቀርቦን እየ ወይ ፈራህ ኢኻ። ገንዘብ ኣታሕዙ ጠፊእዋ ክቐትሉኒ እዮም፣ ከሕድጉኒ እዮም፣ ክወስዱለ እዮም፣ መንገዲ ይብሉኒ እዮም ትብል ተኾይንካ ኣብ ርኽበት ዋጋ ብልካን። ዓሻ እንተኾይንካ ከዓ፣ ዓሻ ማለት ሲ ዋላ ሓደ ናይ ገንዘብ ሚንስ ዓሻ እዩ። ናይ ገንዘብ ዓሻ ማለት ስቕ ኢልካ በኋላ ደረጃታት ኣለዎ እንድዩ። ገንዘብ እንታይ ይገብር? ገንዘብ ግን ማዕረ ሰብ ኣይመጽን እዩ። ገንዘብ ዓንተዊ ተዛሪብና እና ብገንዘብ ሲ ትንፋስ ገለ ኣይትገዝእና፣ ብገንዘብ ሓው ኣይትገዝእና። ምናልባት ብሕልና፣ ሕልና እንድሕር ኣለካ ሲ 500 ንሓደ ሰብ እኮ ኣይኮንኩን ዝቦ ኣነ። ሕሸት እዩ። ግን ብዙሓት ጽጉማት ዝፈልጦም ምናልባት ከደንግጹ ንኽእሉ። ኣነ እውን እቲ ገንዘብ ብዙሕ ናይ ገንዘብ ማለት ኣወሃሂድካ ወይ ድማ ላዕልን ታሕትን ኢልካ ኣበይ ናይ ኣቱ ከምዚ ናይ ነጋዶ ክእለት ወይ ናይ መኽሰብ ክእለት ወይ ንነገር ምስ ነገር ኣወሃሂድካ ትበጽሖ ነገር የለን ዝብል ግምት ስለ ዘለኒ ሓው ዘይፈጥር ከኣ ብል። በተን ዘለዋ በተን ገንዘብ ሲ ክገብሮ ዝኽእል ነገር ውሑድ፣ ብዙሕ ኣተሓሳስባ ስለ ዘይብለይ፣ ምናልባት ቁሩባት ጉልበት ኣለዋኒ፣ በተን ጉልበት ተለኣኢኸ ድየ ገለ መለ ገለ ከብል ይኽእል። ግን ሰፊሕ ገንዘብ፣ መብዛሕትኡ ግዜ ገንዘብ ፈትዩ ሰብ ከዓ ንሰብ ዘይቦ ብኽፍኣት እውን ክኸውን እኳ ኣይክእልን እዩ፣ ክነካፍኦም የብልናን። ክገብር እየ፣ ከጥሪ እየ፣ ምናልባት ንእሽተይ ሜሽን ጉሉብ ገለ ሞያ ተማሂሩ ንእሽተይ ሜሽን ገዚኤ በታ ሜሽን ገለ ገለ ክሰርሕ እየ ዝብል ሰብ ከይሃበበካ እቲ ግዜ ሓልፍ። ንዑ ከዓ ምክፋእ ጌጋ እዩ። ግን ትገብሮ ነገር ዘይብልካ ስቕ ኢልካ በሊዕካ ልክዕ ከም ከብቲ እንድሕር ተሕልፎ ኮይንካ ካልእ ዘይረኣየካ ነገር ተኮይኑ እቶም ድኹማት ካባኻ ዝተሓቱ ሓሙሽተ ሰባት ሽዱሽተ ሰባት 500 ተሃብካዮምሲ ምናልባት ዕጋበት ክስምዓካ ይኽእል፣ ከምዚ ናተይ ፍጥረት ዘለዎ ማለት እዩ። ዓይነት ናይ ወዲ ሰብ ስለ ዝፈላለ፣ ገሊኡ ሰብ ኣሎ፣ ኣብዚ ማይ ዝሑል ስኢኑ ክመውት እናደለየ 100,000 ኣብ ጅብኡ ከሎ ዘይከፍል ከኣ ኣሎ። እወ። እዚ ኣራዊታዊ ኣተሓሳስባ ኸውን። ዓይነታትናስ ብዙሕ ኢና። ንምሳሌ ሚልዮን ኣብ ጅብኡ ከሎስ፣ ኣነ ከምዚ ኢለ ዓሶ ሓሚመ፣ ብጣዕሚ ተጠቒዐ፣ ለይቲ ድቃስ ስኢነ፣ ከምዚ ኮይኑ ደልየ እንድሕር ኢልካዮስ፣ ዘይግድሶ ሰብ ኣሎ። ዓይነታትና ናይ ወዲ ሰብ ማለት እዩ። ሰብ ርህራሄ ገሊኡ ሰብ ከዓ ንምሳሌስ ካልእ እትረፍሲ ንደቁ ዝሓዘ ንስቤዛ ጽቡቕ ምግቢ ከብልዖም የለ። ሓደ ፈታዊኡ መጺኡ ንደቁ 100% ይጠልሞምን እዩ። ክነመዛዝኖ ኣለና ዘረባ። ስማዕ እስኪ፣ ከምዚኣ ኮይነ ሰብ የብለይ፣ ርኢኻ ኣለኻ፣ ኦም የብለይ፣ ንእሽተይ ገዛ ኣለሃኒ፣ መደቀሲት ኣብኣ ሎሚ ዓሶ ሓሚመ፣ ሓፍ ዘብለኒ ይብል፣ ብሓይሊ እየ መፅየ፣ ሕጂ ንኸኒና ገለ እንድየ ስኢነ ኢልካዮ፣ ምናልባት ሕጂ ኣብ ክልተ ክፈሉ፣ ሕልና ዘለዎን ሕልና ዘይብሉን። እቲ ሕልና ዘለዎ ንደቁ እንታይ ሓሲቡ ነይሩ ሕጂ? ኤክስትራ ምግቢ ምናልባት ምሳሌ በጊዕ ክገዝኣሎም እየ፣ ገለ መለ፣ ጠስሚ ክገዝኣሎም፣ ገለ ምሽ ይብል ኣብቲ ስቤዛ፣ ሽዑ የጓድለን ንዐን። ክንዲ ዛርህራሄ። ምናልባት ካብ ጠስሚ ዘይቲ ይገዝእ፣ ካብ በጊዕ ጤል ይገዝእ፣ ካብ 10 ኪሎ ሽጉርቲ 3 ኪሎ ሽጉርቲ ደሓን ኣነ ረክብ እየ፣ እዚ ተሃሲለ ኢሉ ምናልባት ንግዚኡ ዝኸውን ክበካ ክእል ኣሎ። ኸዓ እቲ ለዋህ ርኹብ እዩ ኣሎ። ኸዓ ጨሪሱ ዘይግድሶ ኢሉ ሪኢኻ፣ ድቃስ ስኢነ፣ ኣሞ ብለይ፣ ሓትኖ ብለይ፣ ሎሚ ምሉእ ትንፋስ ኣብዩኒ ነፍሰይ፣ መተንፈሲ ስኢነ፣ ከምዚ ኢልካ እኮ ሓዘር፣ መተንፈሲ ስኢነ፣ ክመውት ደልየ፣ ካብ ዓራት ወዲቐ፣ ክሰርሕ ኣለካ። እወ እሞ ነካሳ ስራሕ ሰብ ዝወፍርሲ፣ እቲ እጋር እንዲ ኣብዩ። ዳሕበልና በጃ ኢለካ። ሻም ወስደ። ኪደሊ ሕጂ ርሓቐለይ። ወዲኡ ኣሎ። እቲ ሕጂ ዝርእዮም ክልቲኦም ከመይ ይፈላለዩ? ወላ በዘራርብ። እቲ ግን ይስንብድ፣ እቲ ሓደ ዓንተቦ ተዛረብናሉ። ይደንን ምሳኻ። ዋ! ከምዚ ባዕሉ ዝሓመመ፣ እንታይ ደኣ ኮንካ? ከምዚኣ ኢላ፣ ከምዚኣ ኢላ፣ በቃ። ግደፎ፣ ሕቖይ ካብ ሕቖይ ኣትሒዝካ፣ በዚኣ ትንፋሰይ ክትመልቕ ደሊ። ልክዕ ከምኡ ኮይንካ ኢኻ ኸዓ። በቃ ግደፎ፣ ብሓይሊ ኢኻ ማን ተስየ። ናይዚ ሰብ ድገይሽሲ እንታይ ድያ ዘኪርሃኒ? ሓደ ንሓደ ዓዲ ካብ ኣስመራስ ንተሰነይ ከይዱ ንበሎ። ጌሹስ እቲ ገዛ ደልዮ ዘሎ፣ ደልዩ፣ ደልዩ፣ ደልዩ ስኢንዎ፣ መስይዎ እቲ ሰዓት ከኣ። ሕጂ ብባህልና ኣሕድሩኒ ትብል ኢኻ፣ ዝኾነ ሰብ ኳሕኲሕካ። ኳሕኲሑ ኣሕድሩኒ ክብል ጽብቕቲ ጓል ከፊታቶ። ጸገሙ ነጊርዋ፣ ከምዚ ኢለ ገይሸ መጽየስ፣ ከምዚ ኮይነ፣ ከምዚ ኮይነ፣ ሕጂ መሕደሪ ስኢነ። ዋይ ሓወይ፣ ንዓ እቶ ኢላ ኣትያቶ፣ መስዩ ነይሩ እቲ ሰዓት። እሞ ክትድረር ኢኻ፣ ቅድሚ ምድራርካ ግን ነብስኻ ተሓጸብ ኢላቶ። ሕራይ ኢልዋ፣ ሽጎማኖ ገለ ቀሪባ፣ በይንኻ ዶ ትሕጸብ ወላ ምስ ሻሹ ኢላቶ። ዋይ፣ እንታይ ሻሹ? ሕራይ በይነይ ኢልዋ። ተሓጺቡ ወጺኡ፣ ጽቡቕ ምግቢ ገለ መለ ቀራሪባሉ። እሞ በይንኻ ዶ ትድረር ወላ ምስ ሻሹ ኢላቶ። ደሓን በይነይ ክድረር እየ። ተደሪቡ፣ ጽቡቕ ዓራት፣ እቲ ንሳ ትድቅሶ ዝዓይነቱ ኣንጺፋሉ። በይንኻ ዶ ትድቅስ ወላ ምስ ሻሹ ደጊማሉ። በይነይ ኢልዋ፣ ደቂሱ ሓዲሩ፣ ንግሆ ነቲ ዝመጾ ገዛ ንኽናዲ ተሲኡ፣ የቐንየለይ ዝገበርክለይ እንግዶት፣ ብጣዕሚ የመስግን። መን ክብል ሽም ተበለ፣ ኣነ ደኣ ሻሹ እዩ ሽመይ፣ ንስኻ ኸ ኢላቶ። ኣነ ደኣ ሃማም፣ ቋህማም፣ ደይርዳእ በልኒ ሰለስተ ሽም። ሻሹ ተበለቶስ ድሙ ገለ ገለ መሲልዎ። ሓንቲ ሕካያ ኣላ ቅድሚ ሕጂ ሲ፣ ከምዚ ብማዕዶ እየ ሰሚዐያ ተዕልላ ነይርካ። ምስጢር ናይተን ሰለስተ ሳንዱቕ ድብላ። መሳጢት ኮይና ሰሚዓሃኒ ሽዑ። እንታይ እየ መስለካ፣ ወመሃሪት እያ። ኣክቹዋሊ፣ እዚ ምስጢር ተን ሰለስተ ሳንዱቕ፣ The Secret of Three Boxes፣ ፊሎዞፊ እዩ። እዚ ኳንቶም ፊሎዞፊ እዩ። በቲ ሎጂክ እዩ፣ ሓቂ እዩ፣ በቲ ከዓ ሪያሊቲ እዩ። ሕጂ እንታይ እዩ ዝብል እቲ፣ ከምዚ ዋዛ ድዩ ቁም ነገር ድዩ ገለ ዘለዋ፣ ሞር ግን ኣብ ቁም ነገር እያ ተብል። ኣብ ዓለም፣ ኣብ ዝኾነ ይኹን ዓለም ሲ ሰለስተ ፈጺመን ዘይጠፍኣ ሳናዱቕ ኣለዋ እዩ ዝብል። እቲ ፍልስፍና ማለት እዩ። እዘን ሰለስተ ሳናዱቕ ኢሉካ፣ እታ ሓንቲ እዛ ናይ ምርጫ ሳንዱቕ እያ። እዛ ናይ ምርጫ ሳንዱቕ ሕጂ ኩሉ ግዜ ሓለዋ ይግበረላ፣ ጥንቃቐ ይግበረላ። ምኽንያቱ ኣብ ውሽጣ ስልጣን ኣሎ። ድሕሪ ስልጣን ድማ እንታይ ከም ዘሎ ከዓ ስለ ዝደልዩ ኩሉ እዩ ኣብኣ ዘሎ። ፌደራሊስት በሎ፣ ኮንፌደራሊስት በሎ፣ ሊበራሊስት በሎ፣ ፖለቲካል ኦብዘርቨር በሎ፣ ኣክቲቪስት እየ በሃላይ በሎ፣ ገለ መለ ዝኾነ ኩሉ ማለት እዩ። ብኣኣ እዩ ዝመጽእ። ከምዚ ኢሉ ይጥምታ፣ ወለ ገሊኦም ሲ ከምዚ በኽሪ ውላድ እዮም ዝርእይዋ። ንዓኣ ኸ ክትግበር ከላ ኸ፣ ካብ ወጻኢ ከይተረፉ ተዓዘብቲ ይመጹላ። ሰብ ከ ንዓ ክሕሉ ካብ ፍጭም ኢሉ ዝሓድር፣ ምኽንያቱ ኣብታ ውሽጣ ስልጣን እያ ዘላ። እታ ካልኣይቲ ድማ ሳንዱቕ ከዓኒ ግምጃ ዝቕመጠሉ ማለት እዩ። ግምጃ ናይቲ ሃገር ወይ ከዓ እቲ ትሬዠሪ፣ እቲ ኣሰት፣ እቲ ወርቂ፣ እቲ ዑንቂ፣ እቲ ዲያመንድ፣ እቲ ገለ ዝቕመጠሉ እዩ። እዚ ድማ ብብዙሕ ሓለዋ፣ ብሓፂንን ብተንዲኖን ገለ ጌርካ። ብካሜራን ብገለን። ክኽፈት እንከሎ ከማን ብሰለስተ፣ ብኣርባዕተ፣ ብሓሙሽተ ሰብ። ምክንያቱ ኩሉ ሰብ ኣብኣ ዓይኑ ዝገብር ማለት እዩ። ምክንያቱ እታ ኣብኣ ገንዘብ ኣላ። እታ ሳልሰይ ሳንዱቕ ኣየነይቲ መስለካ? እዛ ናይ ሓሳብ መውሃቢ ሳንዱቕ። እዛ ሳጀሽን ቦክስ። ሓለዋ ይግበረላ፣ ኣይትኽፈት፣ ብዓለባ ሳሬት፣ ብደሮና፣ ገለ መለ ደው ኣዕብያ። ሓሳብ ዘእቱ የለን። ምክንያቱ ኣብታ ውሽጢ ዘሎ እንታይ ደ ሓሳባት እንዲ። ሓሳባት ጭንቂ። ክሰምዕ ድማ፣ ከምኡ እዩ ሰብ ሓሳብ ክስማዕ ኣይደሊ እዩ። ዛትስ ዋይ እኮ እዩ ሰብ ደይጥዕሞ። ምክንያቱ ባዮሎጂክ ሰብ ካብቲ ንስኻ ትነግሮ ሓቂ፣ እቲ ኣብ ልቡ ዘሎ ሓሶት እዩ ዝኣምን። ዛትስ ዋይ እኮ ዘይጥዕሞ ሰብ ከምዚ ኢሉ ኣብ ቪሾስ ሰርክል ወይ ከዓ መወዳእታ ዘይብሉ ሓሽወ እዩ ዝነብር። ስለዚ ብከምዚ ገለ እቶም ፊሎሶፊያ እታ ሃይክያ ኣብቲኣ እንታይ ኣላ? ስልጣን ኣላ። ኣብቲኣ እንታይ ኣላ? ወርቂ ኣላ፣ ገንዘብ ኣላ። ኣብቲኣ እንታይ ኣላ? ሓሳብ ኣላ። ሕጂ እዚ ሰለስተ ሓሳባት እዚ ንዓለም ሰላም ከሊእዋ ዘሎ። ናይ ብሓቂ ምስጢር ናይተን ምስጢር ተን ሰለስተ። ኳንቶም ፊሎሶፊ እኮ እዚ። ሎጂክ ኣሎ፣ ሪያሊቲ ኣሎ፣ ዋላ እቲ ኮምፓሪዝም ናቶም ደረዮ፣ ዋላ ንኽተረድኦ ማለት እዩ። ወርሓዊ ደሞዝ ዘለዎ ስራሕሲ ጀሚርካ ትፈልጥ? ማለት ናይ ሙሉእ ወርሒ ደሞዝ ተቐበልካላ ማለት እየ። ከምኡ ጀሚርካ ትፈልጥ? ኣነ 3 ዓመት፣ 2 ዓመት፣ 4 ዓመት ዝሰራሕኩሉ ቦታታት ኣሎ። ዋው፣ ኣበይ? ሰብ ኣብ ኣይኣምንን ኣስመራ እዩ። ዶ ኣብ ሱዳን፣ ኣብ ስደት? ኣብ ሱዳን፣ ኣብ ሱዳን፣ ኣብ ሱዳን ኣብ ገለ ሆቴል ሰሪሐ ገለ ክትብል ሰሚዐ። ኣነ ኣብ ሪሰፕሽን ሰሪሐ፣ ኣብ ውስጣይ ስብርባሪንግ፣ እንግሊዘይ ከማን ሙሉእ ኣይኮነን። መጀመርያ ግዜ ስሩዕ ትምህርቲ ወላ ይመሃር። ሕጂ ንዘዕበዩኻ፣ ዘዕበየካ ምኽሓድ ነውሪ እዩ። የኽፋእ ይፀብቕ፣ ኣዕብዩካ እዩ። ዘዕበየካ ምኽሓድ ግን ሲ ዓይነታት ኣተዓባብያ ይፈላለ። ሰኣን ፍልጠቱ፣ ሰኣን ክእለቱ፣ ብሕማቕ ልቦና እውን ክኸውን ይኽእል። ኣነ ሓቂ ሓሳብ ኣተዓባብያ እንድዒ ነቒሐ ግዲ ነይረ ኮይነ፣ ናይ ተፈጥሮ ንቕሓት ነይሩኒ እምበር ካባይ ዝኸፍእ ኣተዓባብያ እውን ይህልኹን። ከም ተበደልኩ ዝፈልጥ ነይረ። እሱ እኮ እዩ ናተይ ፀገም። በቲ ሽዑ ግዜ? እወ፣ ኣነሲ ብዙሕ ነገር ከም ዝጎደለኒ ፈሊጠ። ሕጂ ንገሊኦም ምሽ ተጠርዓሎም ገለ፣ ክንታይ ካባኻ ዝጎድል፣ ካባኻ ዝገድድ ሰብ ከምኡ ገይሮሞ፣ እንድሕር እቲ ዝገብርዎ ዘለዉ ግቡእ ኢሉ ኣይጉይን። ሓንቲ ሰበይቲ ከምዚ ቁርጥ ውዒላ ሃይፐር እያ። ንሰብኣያ ግን ታገ ተጨንቕ ግን ታገለገለ ኩሉ ግዜ። እዚ ሓደ መዓልቲ ሰብ ክሓስብ ከም ዘለዎ፣ ማዕረ ክንደይ ቅልጡፍ ዝኾነ ውሳኔስ ክቐትለካ ከም ዝኽእል እያ ኣብነት እያ እዚኣ። ሕጂ እንታይ ይብላ ሰብኣያ? ስምዒ እንዶ ክነግረኪ፣ ሎተርያ እንተ ዝበፅሐንስ እንታይ ምገበርኪ ኢልዋ። ዋ፣ ሎተርያ ዘትበፅሐኩም ኣይገብሮን ደኣ እምበር ፈጣሪ፣ ኣነ ደኣ ፍርቀይ ሒዘ ኸይድ ኢላቶ። እንክበል 10 ቅርሺ በፂሕኒ ኣሎ፣ 5 ቅርሺ ሒዝካ ውፅለይ። ኣብ ሚልዮን ወፂናቶ እሳ። ሕጂ እንታይ እዩ ዝብለካ? ኩሉ ግዜ ህውኽ ውሳኔ ክትወስን የብልካ። የብልካ። ኣረ በፂሑ። ሕጂ እዛ ናይ ሎተሪ ናትካ እንታይ ዘኪርሃኒ? ሓደ ከምዚ ዝበልካዮ ሎተሪ በፂሕዎ፣ ሚልዮን እዩ በፂሕዎ ንዑ ግን። ሕጂ እቶም ስድርኡ እዮም ፈሊጦም፣ ቧ፣ እንድሕር ነጊርናዮ ሕጂ ኣብኣ ከሎ ጥብ ኢሉ ክሓምም ይኽእል እዩ፣ ሚልዮን በፂሕካ ተተባሂሉ። ኮሚቴ ውፅኦም ከመይ ገይሮም ይነግርዎ ነዚ ሰብ? በል ንስኻ ከይድካ ቀስ ጌርካ በዚ መርዲ እዩ፣ ቀስ ጌርካ ንገሮ ገለ ኢሎሞ ከይዱ። ኣታ ሓጎስ ዓርከይ፣ ድሕሪ ዕላል ማለት። ሕጅስ ሚልዮን ናቕፋ ተትበፅሓካ ሎተሪ እንታይ ምገበርካ ኢልዎ። ፍርቀን ንዓኻ በካ ተበለስ እቲ ኣርድኣይ በዓሉ ጥብ ኢልዎ ድዮ። ሰንቢድካ ድዩ? እዛ ሰበይቲ እዚኣ እንታይ እያ ትርኢ ዘላ? ድሕሪኻ ወርቂ ኣለካ? ቅድሚ እቲ 10 ቅርሺ ምሃባ? ዋ፣ ከምተን ፍርቂ ወሲደ፣ ሱፐር ማርኬት ከፊተ፣ ንእሽተይ ቤቢ ማኪና ገዚአ ትወደይ ዋላ ይሕዛ፣ ገለ መለ ከዓ ኢላ ኣዛሪባቶ። በል እንኪ 10 ቅርሺ በፂሕኒ፣ 5 ቅርሺ ሒዝኪ ኺዲ። ንሳ ካልእ ትሓስብ፣ ኣቦይን ኣደይን በበይኑ ጸሎቶም በበይኑ፣ ዝብል። እዋ። ስለዚ ኩሉ ሻዕ ተሃዋኽ ዘለዎ ውሳኔ ክትውስን የብልካ፣ ምክንያቱ ክቐትለካ ስለ ዝኽእል ማለት እዩ። ስለዚ እዛ ሰበይቲ ከምዚ ድውል ኣቢሉ ንሰበይቱ፣ "ሎተሪ በፂሕኒ ኣሎ፣ ክዳውንቲ ክጥርንፍ" ኢልዋ። ኪፍ ኢላ። "እሞ እንታይ ናይ መሐንበሲ ደ ክጥርንፍ፣ ናይ ምንታይ ድኸውን ክጥርንፍ? ኩሉ እቲ ጥረ ክዳውንቲ ጥራሕ ኣብኡ ከይትፀንሐኒ" ኢልዋ። እዋ። ኩሉ ጠርኒፉ። ይሰጓ እዩ ዘሎ። ሓደ እንድዩ ዓርኩ እዚ ናይ ሎተሪ ከምፀነ። እዚ እንታይ ብሎ? ኢልዎ፣ ሎተሪ፣ ሎተሪ እናበለ የዝውር። እንታይ ደኣ ትሰርሕ ኣለኻ? ሎተሪ የዝውር። እንታይ ሎተሪ ከተዝውር ደኣ? ሎተሪ እምበር ንዓኻ የዝውረካ ኣሎ። ዝውረካ ኣለዎ። ሕጂ ሲ እቲ ሎተሪ ዘዝውሮ ዘሎ ወላ እቲ ሎተሪ ዘዝውሮ ዘሎ ሰብ እዩ ዘዝውሮ ዘሎ። እዚኣ ማለት ሎጂክ ኦፍ ኣሽሙ። እቲ ሎተሪ ዘዝውሮ ዘሎ። እቲ ቆልዓ ሎተሪ ተትውዳኣ ኣይክዘውርን እዩ። ስለዚ ሰን እየን እተን ዲነሞ ዘዝውሮ ሰብኣይ ዘለዋ። ኮ ክኸዱ ይብሉ። ኣነ ሎተሪ ኣይደዝውር ኢለ፣ እንታይ ሎተሪ ክትዝውር ደኣ? እቲ ሎተሪ እምበር ንዓኻ የዝውረካ ኣሎ። ሓደ ከዓ ሲ ኣቦ ኮፍ ኢሉ ከምዚ ኢሉ፣ ገለ ስራሕ ውዒሉ ኮፍ ኢሉ ከምዚ ኢሉ፣ ኣደኻ በዚ ቡን ተፍልሕ፣ ገልታ ቴሌቪዥን እናረኣየት፣ ቆልዓኻ በዚኣ ጥራዝ ሒዙ እዩ። ሕጂ እንታይ ይብሎ? ባባ፣ ናይ ሱዳን ዋና ከተማ ከመን ትበሃል? እንድዒ። ናይ ጅቡቲ ዋና ከተማ ከመን ትበሃል? እንድዒ። ናይ ቱኒዝያ ዋና ከተማ ከመን ትበሃል? ትቦ እዩ እንድዒ ዝብል ዘሎ። እዋ፣ ደሓር እታ ኣደ፣ ዋንታ ዋላ ኣይትገድፎም፣ ስራሕ ውዒሎም ትንፋሶም ተውፅኦም። ግደፍዮ ይሕተት እምበር፣ ከይሓተት እሞ ከመይ ገይሩ ክፈልጥ? እሞ እንድዒ ድዩ ዝፈልጥ ዘሎ? እንድዒ እዩ ዝፈልጥ ዘሎ። ይሕተት እምበር፣ ግደፍዮ ከይሓተት እሞ ከመይ ገይሩ፣ እንድዒ ማለት እኮ ናይ ኢትዮጵያ እዩ እንድዒ። ስጋብ ሕጂ ሰብ ከምዚ መምህር፣ ብመምህር መምህር እንዲኻ? እወ። ኣብኣ ጥራሕ ዘለኻ ገይሩ እዩ ዝወስዶ። ብብዝሒ ሰብ ስጋብ ሕጂ ከምዚ መምህር ወይ ኣብ ቤት ጽሕፈት ናይ ኤዱኬሽን ገለ ኣብ ምንታይ ጽፍሒ ወይ ኣብ ምንታይ ትሰርሕ ኣለኻ ሕጂ? ሕጂ ኣብ ቱሪዝም፣ ሚኒስትሪ ቱሪዝም። ኣብዚ ናይ ማሕበር ወሃብቲ ኣገልግሎት ቱሪዝም ኣብኡ እሰርሕ ኣለኹ። መምህርና ነዊሕ ዓመት ምሂረ እኮ እየ። እወ፣ ትሬንታ እዩ፣ እሞ፣ ትሬንታ። እወ። ካብ ዝገድፎ ጥራሕ ክንደይ ኮይኑ ኣሎ። ደይርሳዓ ከምዚ እዚኣስ ኣብ ቅድሚ ክንድዚ ዓመት እየ ርእየያ ኢልካስ ኣብ ሓንጎልካ ዘይተልግስ፣ ከምዚ ተስሕቐካ ድያ፣ ተሕዝነካ ድያ፣ ዝኾነ ነገር በቃ ካብ ሓንጎልካ ደይልግስ ደሎ ኣለካ ዶ? ክገርመካ ዝኽእል ኣነ እዚ ኣድቨንቸር ነገራት ኣብ ኣተዓባብያይ ኣብ ዝኸድክዎ ኣብ ገለ ስለ ዝኾነ ናይ ርሑቕን ናይ ቅድሚትን ክፈልጦ ኣይክእልን። ግን ገሊኡ ይዝክሮ፣ ገሊኡ ይዝክሮን። ብዙሕ ጸገማት፣ ጽቡቕን ሕማቕን ኣጓኒፉኒ እዩ። ኣነሲ ብፍርሀ ስለ ዝዓበኹ፣ ማለተይሲ ጃጅየ ስለ ዝዓበኹ፣ ጓል ትፈትወኒ ቅድም። ሕጂ እታ ጓል ክትፈትወኒ ከላ፣ ሕጂ ካብ ሰብ ጸቢቐ፣ ካብ ሰብ መልኪዐ ዘይኮንስ፣ ናይ ውቃበ ነገር ክኸውን ይኽእል። ብፍርሀ ዝኣክል ኣብየያ። እቲ ፍርሀ እንታይ እዩ እንድሕር ኢልካኒ፣ ከይትሃርመኒ እኮ ኣይኮን፣ ኣይብቑዕን እየ። እታ ኣተዓባብያ፣ እታ ባክግራውንድ ርአ። እወ። ድሕረ ባይታ ርአ። ምኽንያቱ እቶም ዘዕበዩኒ ክብድሉኒ ኢሎም ዘይኮነስ፣ ከምዚ ዓቕሞም ንሱ እዩ። እወ፣ ዓቕሞም ንሱ ስለ ዝኾነ፣ እንታይ ኣለካ? እንታይ ዋጋ ኣለ? መን ኣለካ? ዓቕሊ ዘይትገብር። መን ኮይንካ ኢኻ ምስቲ ትኸይድ? እንታይ ኣለካ ናብቲ ትኸይድ? እንታይ ኣለካ ባጽዕ እንታይ ኣለካ ዝዘውር? ስፔሻሊ ኣብዚ ቁሩብ ኣብዚ ጊንዳዕ ከለኹ። ገለ እንታይ ኣለካ ኣስመራ ትኸይድ? ኮፍ ኢልካ ናይ እንጀራኻ ዘይትገብር። ሕጂ ከም ምንታይ ኮይነ ኣነ መስከ? ከም ሓደ ጊላ ግዙእ ኮይነ ርእሰይ ስለ ዝወሰድኩ፣ ኣጋጣሚ ሓንቲ ጓል ሽማ ከየልዓልኩ ትፈትወኒ። ትፈትወኒ ማለት እዩ። እንድዒ፣ ፍቶት ኣነ ጥልቀቱ ዕምቆቱ ኣይፈልጦን እየ። ትፈትወኒ። ክትፈትወኒ ከላ እቲ ድሕረ ባይታ ናተይ ይኸልኣኒ። ይፈርህ። ከመይ ገይረ በቃ ከምዚ ኢሎም እቲ ዘዕበዩኒ ይረኣዩ። ተጋግያ ኣሳ በቃ። እወ፣ ተጋግያ እያ። ከምዚ ምባል። ኣብ ዘይቦታኣ። ዳሕራይ ክትጸልኣኒ እያ፣ ዳሕራይ ክትሰጎኒ እያ ብዝብል ምኽንያት እዚኣ ይዝክር። ናይ ብሓቂ ግን ፈትያኒ እታ ቆልዓ። ሕጂ እንታይ ማለት እዩ? ውቃበታት ይፈላለዩ። ኣብ ውቃበታት ኮኾብካ እንድዩ? ኣብ ኮኾብ ግን፣ እቲ ኮኾብ ግን መን ሰይርዎ? ኣተዓባብያ ሰይርዎ። ነቲ ናተይና ምስቲ ናታ ለጊቡ ተጋጭዩ ሓደ ካይከውን፣ እቲ ኣተዓባብያ እንታይ ኣለኒ? ከምኡ ይቐጽዑኒ ኣለዉ ኢሎም ከምኡ እዮም ዝብሉ ነይሮም። እንታይ ኣለካ? ከመይ ጌርካ ትኸይድ? ስኡን እንዲኻ? መን ኣለካ? ከምኡ ከምኡ ኾንካ ንጽባሕ ከም ዘይትሓስብ። እወ፣ ንጽባሕ ከም ዘይትሓስብ፣ ገለ መለ፣ መለ ክትመሃር ከም ዘይትኽእል፣ ገለ ክትፈልጥ ከም ዘይትኽእል፣ ፈሊጥካ እውን ኣብ ትኸዶ ከም ዘይብልካ ገይሮም ደይ መደይ ኢሎም ድዮም? ሰኣን ፍልጠቶም ድዩ? ሰኣን ፍልጠቶም እኳ ኣይትብል ከኣ ዋላ ሓደ ይብጽሑኒ እዮም ከኣ ትብል። እወ። ጸሊኦም ሕጂ እንታይ መስለካ? ብቕዓት ዘይብሉ ሰብ ንዘኽታም ከዕቢ፣ ዘኽታም ማለት ቃል ብቓል ጥራይ ኣቦኡን ኣዲኡን ዝሞተ ኣይኮነን። ዘኽታም ማለት እንታይ ማለት እዩ ፈሊጥካ ኣለኻ? ዘኽታም ማለት ግቡእ ዝኾነ ነገራት ኣብ ህይወቱ ዘይረኸበ ዘኽታም እዩ። ግቡእ ነው ከም ሰብ። ከምዚ ክትሀብትሞ ገለ ናታ ንሱ ዝሰርሖ ባዕሉ እዩ። ግን መስመር ሒዙ ልክዕ ከም ሰብ ክኸይድ ከም ዘይክእል ነቲ መኸዲኡ ርኢኻ ኣለኻ ዝሰብርሉ ኣተዓባብያታት ኣሎ። እንታይ ኣለካ? እንታይ ዋጋ ኣለካ? መን ኣቦ ኣለካ? ዋ እዛ ወረ ሳሕቃኻ ከምዚ ዓሪናዮ። ኣይ እዚ ከዓ ስቕ እስከ ክፈል፣ ኣብ ገዛ ክፈል እንታይ ማለት እዩ? ሰብ ክፃወቱ ክኸዱ ከለዉ ንስኻ ክፃወቱ ኢላ ኣይ ከፈል ኣርኪቡ ከዓ እዚ ከምዘይምልከተካ ፀወታ ከምዘይምልከተካ ፍልጠት ከምዘይምልከተካ ገይሮም ካብ ከምኦም ካብኣቶም ሓደ ኣነ እየ ማለት እዩ። ግን ይስምዓኒ ነይሩ ንዕኡ ምናልባት መበቆለ ስርዓተ ኣካሉ ብርቱዕ ሰብ ነዚ ክሰብሮ ዝኽእል ኣሎ። ፍሉይ ተፈጥሮ እዚኣቶም ሰለስተ ኣእምሮ ኣለዉ። ተዘራሪብናሎም እውን ንኸውን። ተኣምራታዊ ኣእምሮ ዝበሃል ኣሎ፣ ሕሉፍ ኣእምሮ ኣሎ፣ ብሉፅ ኣእምሮ ኣሎ። እዞም ሰለስተ ኣእምሮ ዝኾነ ፀቕጢ ክፀቕጦም እያ ክትቀትሎም ኣለካ። ምናልባት ከምዚ ናተይ ኣተዓባብያ ንዕኡ ተኪሶሞ ዝሓልፉ ኣለዉ ሓያላት ብጣዕሚ ወላ ተኸትጉ ገለ መለ። ሕጂ ንሳቶም እዚ መበቆለ ስርዓተ ኣካሎም ሓያላት ማለት እዩ። ግን ኖርማል ሰብ ተኮይንካ ከም ሰብካ እንድሕር ኮይንካ ወይ ትትሕት ወይ ኣብታ ቦታኻ ጠጠው። ኣብታ ቦታኻ እንታይ ምስካ ትምህርቲ ትረክብ፣ ስድራኻ ይሕንቀቑኻ፣ ኖርማል ኢኻ። ኖርማል ኢኻ፣ ፅቡቕ ስራሕ ትኣቱ ስለ ዝፀዓርካ ማለት እዩ። ፖዚሽን ዝበሃል ኣሎ፣ ፅፍሒ፣ ፅብቕ ዝበለ ፅፍሒ ትረክብ፣ ኣብቲ ፅፍሒ ትነብር። ሕጂ ኣብቲ ፅፍሒ ዘብለካ እንታይ ምስካ ፃዕሪ ናይ ቶም ዘዕበዩኻ እዩ። ኣጆኻ ኣጆኻ ዝወደይ ወላ ሓደ ኣነ እያኻ እንድየ ኣጆኻ እንታይ ጎዲሉካ ገለ መለ ስርዓት ሕጊ እናምሃሩ ዘምህሩኻ እንድሕር ፅፍሒ ትሕዝ እንድሕር ድሂሎምኻ ኸ እታ ፅፍሒ ትስእና። በርከ ድሂሎምኻ እዮም። ምድሃል ምድሃል እንዳ ምድሃል ክያ ባ ኮፈ ከምኡ ትብለኒ ነይራ ዘመደይ ኢላ ክልዕላ ሕጂ ነውሪ እዩ። ኮፈል እንታይ ኣለካ ኢኻ ኣይትወፅና ባፅዕ ኣይ ኣርኪብካ ባፅዕ ወዲ መን ኮይንካ ኢኻ? ባፅዕ ወላ ሓደ ዓዲ እዩ። ኣስመራ ክኸይድ ብከምዚ ንዓቢ ኣነ ኮ ከምዚ ብስራሕ ምኽንያት ገለ መለታት ገለ ኣይሰርሕን ዝብሉ ከዓ ልዕል ኣቢሎም እዮም። ሰሪሐ ክኸውን ይኽእል እታ ብዛዕባ ስራሕ እታ ናይ ሱዳን ብዙሕ ሰሪሐ እየ። ሪሰፕሽን ሰሪሐ፣ ኣብ እንዳ ሻሂ ሰሪሐ። ግንሲ እንታይ እዩ ድመስለካ ሰብ ኮ ዘይሰርሕ የለን። ኩሉ ኮ ይሰርሕ፣ ግን ኣፍራይ ስራሕን ዘይኣፍራይ ስራሕ ኣሎ። ጥራይ ደሞዝ ዘሊኻ ትሰርሖ ተዓብየሉ ከዓ ኣሎ። እዎ ከምዚ ተዓብየሉ ክኸውን እየ ክገብር እየ ኢልካ ትሰርሖ ነገራት ኣሎ። ንምሳሌ ሕጂ ዋርድያ ኮይንካስ 50 ዓመት ዋርድያ ትኸውን ዕብየት ኣይረኣኻን። ገለስ ክትገብር ነይሩካ። ንምሳሌ ተለኣኣኻይ ኮይንካሲ ካብ ተለኣኣኻይሲ ለኣኻይ ክሳዕ ትኸውን ክትከውን ኣለካ። ቀስ ብቐስ ናብራኻ ተመሓይሽዎ። ግን ልክዕ እዩ ዳርጋ ዘይሰራሕናቶም ከምኡ ዝብሉና ንዓናሲ ኣፍራይ ስራሓት ኣይሰራሕና። እንታይ ድዩ ገይሩ ሓደ ኣፍልጦ ናይ ስራሕ ወላ ሓንቲ ብሉን እዩ። ሕጂ ተጠቂዑ ሪኡ ሰራሕተኛ ደሊና ስክርታርያ ገለ ድብል ኣትዩ ኣነ ከምዚ እምቢበ እየ ንዓ ኮፈል ኢልዎ እቲ መናጀር። ስራሕና ከምዚ ትሪኦ ከምዚ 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 እዩ። ደሞዝካ ከዓ ብ2000 ይጅምር፣ ድሕሪ 3 ዓመት ከዓ 5000 ክትኣቱ ኢኻ ተበለስ እሞ ድሕሪ 3 ዓመት ክምለሰኩም ኢሉ። ያ ተባሂሉሉ ክፀንሕ። ከመይ ተጫዋ 3 ዓመት ክዛወር ዋው ኣብዚኻ ትፈልጥ ኣለካ። ካልኣይ ነገር ክገርመካ ዝኽእል ኣብ መንጎ ርኽበትን ስእነትን እዚ 100% ገለመለ ብመለኮታዊ ኣገላልፃ ኣሎ፣ ብዓለማዊ ኣገላልፃ ስለ ንፈልጦ ስለ ዝረኣየና ናብራኻ ምምሕያሽ ማለት እንታይ ማለት ይመስለካ? መጀመርያ ግዜ ፃዕሪ ቅድሚ ትምህርትን ቅድሚ ሰፊሕ ፍልጠትን ፃዕረኛ ክትከውን ኣለ። ፃዕረኛ ማለት እንታይ ማለት ምስልካ? ካብ ትህኪት ነፃ ዝኾንካ ፅባሕ ትብል ተኮይንካ ንምሳሌ ለማፃይ ዓብ ክእለት እዩ፣ ተነኮ ዓብ ክእለት እዩ፣ ሜካኒኮ ዓብ ክእለት እዩ፣ ሬድዮ ምዕራይ ዓብ ክእለት እዩ። እዚ ሲ ክስታይ ዳርጋ ሃንድ ክራፍት እዩ ዝፅዋዕ፣ ከምዚ ተግባረ ኢድ እዩ። ከምዚ ዓይነት ሰብ እንድሕር 8 ሰዓት ሰሪሑ ዓብ ለውጢ ከምፅእ ይኽእል። ትፈልጥ ኣለኻ ከምኡ ዓይነት ዘለዎ ገሊኡ ሰብ 2 ሰዓት ይሰርሕ፣ 6 ሰዓት ክዕርፍ ይደሊ። ገለ ፅባሕ ገብሮ ግደፈና በጃ ሻሂ ክሰትየ እንድሕር ትብል ኮይንካ ማዕረ እዩ ከዓ እቲ ስራሕ ንዓኻ ሸጥበካ ሸጥበካ ዝበሃል ይድምስሰካ። ሕጂ ሲ እቲ ዓበ ዕድለኛ ኣብ ዓለም ዝበሃል ፃዕረኛ እዩ። ሕጂ እቲ ኮሮና ከሎስ ተምሃሮ ዓመትን ገለን እዮም ጠፊኦም። ሕጂ ሓደ መምህር ነይሩ፣ ገለ ናይ ጂኦግራፊ ሓደ መፂኡ ገብታት ገለ መለ፣ ተምሃሮ እንቋዕ እሞ ገፅ ንገፅ ኣረኣየና። ኣሜን፣ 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 እንቋዕ ኣረኣየና። ቅድሚ እዚ ኮሮና እሞ ኣብ ምንታይ ኢና በፂሕና ነርና ኣርእስቲ? ኢሎምሲ፣ ናይ ምንታይ ኢና ኢኹም ነርኩም? ረሲዖሞ ነቲ መምህር ምሽ? እዋ። ናይ ትምህርቲ ካብ ኣምፅኻ እንታይ ደይ ዘኪረ? ክልተ ቆልዑት ድዮም ዋላ ብዙሓት ኮይኖም እንዳኸዱስ 10 ቅርሺ ዝወደቐት ረኺቦም። ኣነ እርእያ፣ ኣነ እርእያ ተባኢሶሙላ። በል ተባሂሎም ኣብቲ ክላስ ኩሎም ተኣኪቦም። ዓቢ ሓሶት ዝሓሰወ እሱ ክወስዳ፣ ዘእምን ሕሶት ማለት እዩ። እቲ ሕሱት ክላእ ምንካናን እቲ ሕሱ ጫው ጫው ኢሎም እዮም ዝሕስዉ ዘለዉ። እቲ ሕሱ፣ እቲ ሕሱ ቲቸር መፂኡ ኣትዩ። ኣታ እንታይ ኮንኩም? ሰጥ ኢላ እታ ኩላ። ሓደ ከምዚኣ ኢልና 10 ቅርሺ ረኺብና ኣብ መገዲ፣ ናተያ፣ ናተያ ተባሃሂልና፣ ሕጂ እቲ ዝሓየለ ሓሶት ዝሓሰወ እሱ ክወስዳ ተሰማሚዕና፣ ኣብ መንጎ እስኻ መፂኻና። ክንደይ ትስድዱ ኢኹም? ግደፍ 10 ቅርሺ ክንሕዝ ሓሶት እንታይ ምዃኑ ኣይንፈልጥን ነርና ክንዳኹም። ኩሎም ኣጣቂዖምሉ ናትካ ኣተእምን፣ እታ 10 ነቲ መምህር ሂቦሞ። ኣቦ ምስ ውላድ ገለ መለ ሕጂ ብብዝሒ ዳርጋ ሓደ እንድዩ ድፍቶ፣ ድጽላእ ከኣ ኣሎ በቦ። ሓደ እቲ ብኡ ደይፈትዎ ትምህርቲ ከኣ ኣይፈቱን እዩ። ሕጂ ኣዲኡ እንታይ ትብሎ? እቲ ኣቦኸ ቀምቃማ እዩ ስርሑ። እዚ ቆልዓስ ኣብዚ ገዛውቲ ዕኒኒ ክብል ካብ ድውዕል ምሳኻ ውሰዶ። ቀምቃማ ይመሃር፣ ኣብኣ ስርሑ ይጀምር፣ ትምህርቲ ይነፍዐ። ኣብዚ ከኣ ስኩኒስ ክኸውን ኢላቶ። ኢሉ ብቐይሕ ዓይኑ እዩ ዝሪኦ ዘሎ እንተ ቆልዓ። ከይድ ኢኻ ጽባሕ። ንጽባሒታ ከዱ፣ እቲ ቆልዓ ይፈትዎን እዩ፣ እቲ ኣቦ ይፈትዎን እዩ፣ ተነፋፊሖም እዮም ዝኸዱ ዘለዉ። ኣታ ቆልዓ፣ ሰለስተ ሰብ ክቕምቅም ከለኹ፣ ሰጥ ኢልካ ትርእየኒ፣ እቲ ራብዓይ ሰብ ስኻ ኢኻ ትቕምቅሞ። ትጋገ፣ እንዳሃደደ፣ እንዳሃደደ ስራሕ ሒዝዎ ከይዱ። ኮፍ ኢሉ ወይ ቆልዓ ፈርፈር እዩ ዝብል ዘሎ፣ ፈለማ ዝቕምቀም ሰብ መጺኡ። ሕጂ እቲ ኣቦ እዩ ቀምቂምዎ፣ ቀምቂሙ። ረኣይ ጥራሕ እዩ ዝብሎ ዘሎ። ቀምቂሙ፣ ካልኣይ፣ ሳልሳይ፣ ሰለስተ ሰብ ምስ ቀምቀመ፣ እቲ ራብዓይ ዝመጽእ እስኻ ኢኻ ትቕምቅሞ ኢልዎ። ራብዓይ መጺኡ፣ ሕጂ እቲ ኣቦኸ ይጥምቶ እዩ ዘሎ፣ ይፈርሆ እዩ ነቲ ኣቦኡ፣ ከመይ ገይሩ እዩ ክሰርሕ? ነዛ መቐስ ሒዙ ፈርፈርፈር እንዳበለ ብዙሕ ጨጉሪ ቆሪጹ። ኣቦ ላታን የብላን ብጽፍዒት ሸር ተበሎ ኣስሕት ኣቢልዎስ ነቲ ዝቕምቀም ዘሎ። ሕጂ እቲ ዝቕምቀም ዘሎ ኸዓ ንእሽተ እዩ፣ ተሰካፋይ ገለ ማለት። ይቕሬታ ዝወደይ፣ እዚ ቆልዓ እንዲ ሕማቕ ኮይኑ ገለ መለ ይብሎ። ሕጂ ፈሪሁ እቲ ቆልዓ፣ ደሓን ኣቦ፣ ሕራይ ኢልዎ፣ ጽፍዒቱ ጎሲሙ። ሕጂ ትጋገ ይብሎ ንወዱ። ካብ ትሬቶ በትሪ የውጽእ። በዚ በትሪ ገይረ እዚ ክንዲ ገለ ርእስኻ ክትኩሶ እየ። እውይ ይብል ቆልዓ። እንዳበለ እንዳበለ ይህደድ እዩ ዘሎ። መሊሱ ተጋግዩ። በትሪ ልዒሉ ሰብኣይ ተበሎ የስሕቶ። ነዚ ዝቕምቀም ዘሎ። ንኻልኣይ ግዜ ብበትሪ። መሊሱ ወይ ኣቦ ኣጆኻ ደሓን እዚ ቆልዓ እንዲ እንዳሓረቐኒ ገለ መለ ሕጂ ወዲ ፈሪሁ በቃ ፈርፈር ሕራይ ደሓን ኣቦ ድላይኩም ገለ መለ ኢልዎ። በትሪ ቀሚጥዋ ሰብኣይ። ቀምቅሞ እሞ ብሎ። ሕጂ ትጋገ ኢሉ ካብ ትሬቶ ሽጉጥ ኣውፂኡ። በዚ ሽጉጥ ገይረ እዚ ክንዲ ገለ ርእስኻ ክትኩሶ እየ ብሎ። እውይ መንፈሪሆም ክልቲኦም። ቀምቃማን ተቐምቃማን ተተሳሒቱ ይደረም ዘሎ። ወዲ ሽጉጥ ምስ ረኣየ ክብል ጨጉሪ መሲልዎ እዝኑ ይጨርሞ ነዚ ተቐምቃማን። ዝቕምቀም ዘሎ እንታይ ኢልዎ? ሕባ፣ ሕባ፣ ሕባ። ተስሒቱ ተኩሱ ከይቀትሎ ፈርዮ። ሕባ እንታይ እዩ? ሕባ ብኽንዲ ገሊኣ። ሓደ እንታይ ይገብር መስለካ? ኩሉ ግዜስ ይሓልም፣ ከም ብቆልዑ ማለት እዩ። እስኻ ኣብ ሕልሙ ነቲ ሰብ ማለት እዩ። እንጀራኻ ኣብ ተሰነያ ዘላ። እንጀራኻ ኣብ ተሰነያ ዘላ ንነዊሕ ግዜ። ሕጂ ተመርዕዩ ቢሉ ሓላ ኢኻ ትናብሩ። ሕጂ ሓደ መዓልቲ እንዳተመስሑ ምስ ሰበይቱስ ትዝ ኢሉ እንዳኢላቶ፣ ኣነስ ካብ ብቆልዓይ ኣትሒዘ ይሓልም ሓንቲ ዓይነት ሕልሚ። እንታይ ደኣ ትሓልም? እንጀራኻ ኣብ ተሰነያ ዘላ። ኣታ ኣባ ጅጎ ባዕሉ ከምዚ ሒዙ ክወስደካ ደልያ? እንጀራ ካብ ኡላ ካብ በለካ ደኣ ኣብ ኡላ ማለት እዩ እኮ። መዲኖር ማድዮ ገለ እያ ነይራቶም። ሸይጦሞ። ዳይ ተበገስ። ልዕሊ እዚ እንታይ ደሊኻ? ተሸይጡ ንንክኡ ብገስ ንተሰነ። ብሕልሚ ነግሮ ኣሎ እዩ እንጀርኡ ኡላ። ዓርኩ ረኺብዎ ብተሰነይ፣ እንኳዕ ደሓን መጻኻ ገለ ብሓደ ቆሪሶም፣ ብሓደ ተመሲሖም፣ ማይ ርብርብ ኣቢሉ፣ ኣብዚ ዕርፍ ኢልዎ፣ ኣብቲ ትሕቲ ሚም። ወዲ ቀም ከብልን እታ ሕልሚ ክትመጽእን ሓንቲ ኮይና። እንጀራኻ በሊዕካያ ኢኻ ተመለስ ኢላቶ። ሓደ ግዜ ኸኣ ናይ ዲሜንጦስ ክትሕኪ ሰሚዐካ ኣለኹ። ናይ ግሪካዊ ድዩ ሓቀይ? እወ፣ ግሪካዊ ፈላስፋ። እወ። እስኪ ናቱ ገለ በለና። እንታይ ድዩ መስለካ፣ ዲሜንቶስ ግሪካዊ ፈላስፋ እዩ። ከምዚ ሞራሊስት ራይተር እዩ ዝበሃል። ከምዚ ኢሜጅ ቢልደር እዩ። ነቶም ሕብረተሰብ ኣረኣእዮም ከስፍሑ፣ ማሕበራዊ ፍትሒ እንታይ እዩ፣ ምክእኣል እንታይ እዩ፣ ሓቢርካ ምንባር እንታይ እዩ፣ ፍልስፍና እንታይ እዩ፣ ህይወት እንታይ እዩ፣ ገለ እዩ ዝምህሮም። ሞራሊስት ራይተር እዩ። ሕጂ ኩሉ ግዜ ቁም ነገር ክምህሮም ከሎ፣ ወላ ሓንቲ ኣየቕልብሉን እዮም። ንሱ ዝዛረብ፣ ንሳቶም ገለ የዕልሉ፣ ገለ ቁም ነገር ዘይብሉ። ሕጂ ብኣቶም ይግረም። እንታይ እዮም እዚኣቶም? ብዛዕባ ነብሶም፣ ብዛዕባ ተኣሽሞም ክቕብሉ ይክእሉ እናበለ ይጭነቕ። ሓደ መዓልቲ ቅድሚ ናብ ክላስ ምእታው እንታይ ይብሎም? ተኣኪቦም ከሎ እቶም ህዝቢ፣ "ስምዑ እንዶ ግሪኻውያን ኣሕዋተይ፣ ሕጅስ ናብዚኣ እናመጸኹሲ ኣብ መንገዲ እኮ እዩ። ሓደ ኣድጊ፣ ዘይተጻዕነ ኣድጊ ሒዙ ይኸይድ፣ ሓደ ኸኣ ዓፊሽ መፊሽ ተሰኪሙ እንዳኸዱስ ይራኸቡ። ሕጅስ እዘን ዓፊሽ መፊሽ፣ እዚ ኣብዚ ኣድግኻ ዘይትጽዕነለይ፣ እዚ ኣድግኻ ስለይቲ ኣድጊ እዩ ዘሎ። ጥርሑ ዘይትጽዕነለይ" ተባሂሎም ተሰማሚዖም ጽዒኑሉ ይኸይድ። ኸዱ፣ ኸዱ፣ ኸዱ። ኒዮ በረኻ ኣብ ሓደ ሆሮርማ በጽሑ ማለት እዩ። ሽዑ ምስ በጽሑ፣ "በል ዝሓወይ፣ እዛ ትሪኣ ዘለኻ እዛ ጸሓይ፣ ኣነ ኣብዛ ናይዛ ኣድጊ ጽላሎት፣ ናይታ ኣድጊ ዘላ ጽላሎት ኣብኣ ክኸውን እየ፣ ንስኻ ግን ጽላሎትካ ድለ። ሕጂ እዛ ጽላሎት እዚኣስ ንመን እያ ትግብኦ? ነቲ በዓል ኣድጊ እያ ትግብኦ? ዋላስ ነቲ ዝጸዓኑ?" "ኖ፣ ኖ፣ ነቲ በዓል ኣድጊ እምበር ትግብኦ። ከመይ ገይራ በዓል ኣድጊ ትግብኦ? ነቲ እምበር ትግብኦ። እቲ እኮ ኣሽሙ ገይሩ እኮ እዩ። ገዚእዎ እንድዩ፣ ከፊሉ እንድዩ ገዛ። ዋ፣ እቲ ንብረቱ ኣድጉ እንድዩ። ዋ፣ እቲ ገንዘቡ እንድዩ እዩ። ንመን እሞ? ነቲ እዩ ዝግብኦ፣ ነቲ በዓል ኣድጊ ዝግብኦ፣ ንበዓል። እሞ ንገረና፣ ንመን ከም ዝግብኦ ንገረና" ኢሎም ንዲሜንጦስ ኣዋጢሮሞ። "ግሪኻውያን ኣሕዋተይ" ኢልዎም። ብጣዕሚ ኢኹም ተሕዝኑ። ኣነ ብዛዕባ ፍትሒ፣ ብዛዕባ ማሕበራዊ ህይወት፣ ብዛዕባ ፍልስፍና፣ ብዛዕባ ዲሞክራሲ፣ ብዛዕባ ገንዳት ገለመለ እንዳዕለልኩምሲ ብሓንቲ ዘይትጠቅም ኣድግን ዓፊሽ መፊሽን ግን ከምዚ ምባልኩም ብጣዕሚ እዩ ዘሕዝነኒ። ስለዚ ካብ ሃለውለው ውጹ። ሕጂ ኩሉ ሻዕ እንታይ ዝበሃል? ሃለውለው እንታይ እዩ ሃለውለው ዝብል ዘሎ? ልክዕ ከምቲ ከምዚ ማለት እዩ። ስለዚ እዚ ዲሜንቶስ ፍሉጥ ግሪኻዊ ትርጉም ዘይብሉ ዘረባ። ስያ ሓኪም ጽባቕ ኣላ። ሓደ ሰብኣይ ጥሙይ እንድዩ። ሕጂ ካብ ዝምርዓው ከኣ ዓመት ገይሮም፣ ናይ ዓመቶም ከምዚ ቶርታ ገለ ገለ ኣምጺኦም እንዳተሓጎሱ፣ "ፍቕረይ" ይብላ ንሰበይቱ። "ገንዘብ ዶ ክበኪ ወላ ሓድሽ ሞባይለይ ክበኪ?" ኢልዋ። ሕጂ ትፈልጦ እያ ጥሙይ፣ ውይ፣ ሰልዲ ተይለዮ 50 100 ጥራሕ ሂቡ ከካርጀኒ እዩ። ሓዳሽ ሞባይሉ ትሕሸኒ፣ እንታይ ኮን ገዚኡ ኸውን እያ ትብል ዘላ ኣብ ውሽጣ። ሓዳሽ ሞባይልካ ትሕሸኒ ተበለቶስ፣ በሊ ሕዚ 07 12 09 ዝገደደ። እተን 50 100 ምሓሻ። 50 100 ምሓሻ። እዛ ከምዛ ዓንተ ዝበልኩኻ እኮ እያ። ሎተሪ በጺሓት ምሳ እኮ እያ። እኮ። ሕጂ እዚ እንታይ ክትገብር ኣለካ? እሳ ሕጂ እንታይ እያ ዘላ ሞባይል። እሱ ኸዓ ጎሪሑላ። ክልተ ጎራሓት ሓሙሽቲ። ሓሙሽቲ ስንቆ። ቤላ ይበዓል ከያ ቤት ክንዲ ማረ። በርቲዓ ክንዲ ዘለኻ ሕጂ ኣዳሎ። ወታደር እዩ። ሕጂ ዓያሹ ምሽ ኣለዉ። ኮማንዶ ገለመለ ኣብ ሳልሳይ ደርቢ እዩ ገዝኡ። ኣብ ራብዓይ ደርቢ ዘላ ሰበይቲ ፍቂሩ። ሕጂ ክዛረባ ኣለኒ ኢሉ ከይዱ ኣታ በዓልቲ ሓዳር እኳ እያ ኢላቶ። ግደፊ ናይ ሓዳር ነገር፣ ወታደር እንዲ ብታህዲድ እዩ ኩሉ ዝሰርሖ። ግደፊ ገለ ኢሉ ምና ትፈረሳ ኸዓ። እሞ ሰብኣይ ተመጺኡ ኸ ኢላቶ። ራብዓይ ደርቢ እዩ እቲ ገዝኦም። ሰብኣይኪ እንድሕር ክመጽእ ኮይኑ ኢልዋ። ኣብቲ ታሕቲ ወተሃደራት ናተይ ሰኪዔት ሒዞም ክጸንሑኒ እዮም። ኣነ እኮ ኮማንዶ እየ። በዚ ፍንስትርያ ክዘልል እየ፣ ኣብታ ሰኪዔት እየ። እዚኣ ቅሰኒ ኢልዋ። እታ መዓልቲ ኣኺላ፣ እሱ ደይቡ መጺኡ፣ ሕጂ ፍንስትርያ ክፈትዮ ኢልዋ፣ ሰብኣያ ከይኳሕኳሕ። ኣብ ገለገለ እንከለዉ ማዕጾ ኳሕኳሕ። ሰብኣይ መጺኒ ኢሉ በቲ ፍንስትርያ። ሰበይቲ ኸዓ ከይዳ ትኸፍቶ ማዕጾስ መን ጸኒሑ? እቶም ወተሃደራት። ንዓመና ሰኪዔት ስኢንና በልዮ ኢሎም። ምስዚኣ ካብ ለካስ ሓንቲ፣ ሰብኣይን ሰበይትን እዮም። ኣብ ሓደ ኣፓርታማ ኣብ መበል 15 ፍሎር ገለ እዮም ሒዞም ኣብኡ ይብሉ። ሕጂ እታ ሰበይቲ ሰብኣይ ይድውል ናብቲ ረሰፕሽን። ደዊሉ ኣብ ከምዚ ቢልዲንግ 15 ፍሎር ኣለና፣ ከምዚ ኢላሲ ሰበይቲ በዚ ጸዲፈ ክመውት እየ ትብለኒ ኣላ እሞ ንዑ በጃኻትኩም ሓግዙኒ ኢሉ ናብ ታሕቲ ገብር። እቶም ሆቴል ከኣ እንታይ ኢልዎ፣ ንሕና ኣብ ናይ ውልቂ ጉዳይ ኣይንኣቱን ኢና። እምቧእ። ኖ፣ ኖ፣ እሱ ኣይኮነን እኮ ንዓይ ገሪሙኒ ዘሎ። እቲ ማዕጾ ፊኒስትራ ምኽፋት ኣብይዋ እሞ ክትከፍቱላ እኮ እየ ዝጽውዐኩም። እምበር ሸለው ትበል። ትጭነቕ ኣላ ነቲ ፊኒስትራ። ሕጂ ሰብ እንታይ እዩ ዝብል? ዘድሕኑ ገለ በለስ እዋ። ዝሕዝዋ ግደፍ ገለ ኢሎም ዝልምንዋ እዮም ዝመስሉ ዘለዉ። ከምዚ ሓደ ኣብ ጎቦ ኮይኑስ፣ እዋ። 47፣ 47፣ 47፣ ኣብቲ ታሕቲ ኮይኑ ሓደ ሰብ እንታይ እዩ ዝብል? ኣታ እንታይ 47 ኢልዎ? ንዓ ክነግረካ። ሕኽ ኢሉ፣ ፍሒኹ፣ ገለ ነዚ ጎቦ ደይብዎ። እንታይ 47፣ 47? ስክም ኢሉ ነዚ ሰብኣይ ሰው ካብዚ ጎቦ። 48፣ 48። ቀደምሲ ኢሎም ኻሲ ሰብ ክትመባጻዕ ፕሮሚስ ኢዝ፣ ብነገር እዩ። እዋ፣ ዶንት ሜክ ኢምፕቲ ፕሮሚስ እዮም ዝብሉኻ ጸዓዱ። ፕሮሚስ ኣይትግበር። ትመባጻዕ ተኾንካ ኸኣ ክትገብር ኣለካ። ፕሮሚስ ኢዝ ደብት። ዝሰማዕኮ ጀኳ ኣለካ። ሻዓ ሓደ ትግራዋይ፣ ሓደ ጉራጌ፣ ሓደ ኸኣ ኣምሓራይ ንገብርኤል ቁልቢ እንዳኸዱስ ኣጋጣሚስ ማኪና ይጋጨው። ማኪና ምስ ተጋጨው ተማጢሎም ገለ ኣስቢዳለ ኣትዉ። ሕጂ ኣስቢዳለ እንድሕር ኣምላኽ፣ እንድሕር ገብርኤል ኣቦይ እንድሕር ኣድሒንካናስ መብጽዓ ክንኣቱ ኢና ኢሎም ይመባጽዑ። ደሓር እቲ ተመባጽዖም መብጽዓ ምስ ሓወዩ ምስ ኣበሉ ኣጣዒስዎም። ረሲዖሞ። ሕጂ እንታይ ይብሉ? በቃ፣ ይሓቱ፣ እንታይ ክትመባጽዕ ኢኻ ኢሉ። ኣነ እንታይ ክመባጽዕ እየ? ኣነ ኣብ መሬት ክቢ ክገብር እየ ኢልዎም። ክቢ ክገብር እየ፣ ደሓር እቲ ሰልዲ ከምዚ ገይረ ንላዕሊ ክድርብዮ እየ። እቲ ንፋስ ዝወሰዶ ንዓይ እዩ፣ እተን ኣብኣ እተረፋ ግን ነቲ ቤተ ክርስቲያን ይብል። ሕራይ ኢሉ የብል። እቲ ሓደ ኸኣ እቲ ኣምሓራይ ከኣ እንታይ ይብል? ኣነ ኸኣ እንታይ ይገብር ኢሉ፣ እቲ ሰልዲ ከምዚ ንፋስ ንላዕሊ ምስ ኣበልኩ፣ እቲ ብደገ ዘሎ ተረዲእካ ዶ? ንዓይ እቲ ዘሎ ኸኣ ኢሉ። ሕጂ ወረቕ ስለ ዝኾነ ንፋስ ሒዝዎ። ንፋስ ይወስዶ። እቲ ሳልሳይ እቲ ጉራጌ ኸ እንታይ ኢሉ? ንላዕሊ ሰይድዮ ኣብኡ ተረፈ። ናብ መሬት ዘይተመለሰ ኸኣ ንዕኡ። ዝወደቐ ግን ንባዕሉ ክወስዶ። ዝወደቐ ንዓይ። እወ። እዚ ነፊሩ ዝኸደ ኸኣ ሕጅስ ኩሉ ሻዕ ፕሮሚስ ኢዝ ደብት። እወ። ተመጻዕኻ ክትገብር ኣለካ። ዋላ ጾምካ ሓዲርካ ክትገብር ኣለካ ማለት እዩ። ቀንዲ፣ ድሕሪኡ ቀንዲ፣ እወ። ረኺብካዮስ ነቲ ዝነበርካዮ ክትገብርሲ ረሲዕካስ እዚ ጽቡቕ ኣይኮነትን። እዚ ኩሉ ፊልምታት ክትፈዝሕ። እወ። እወ። ከምዚ ሰብኣይን ሰበይትንሲ ምሒር ተጻሊኦም እንድዮም። እሱ እንተ ሞይታ ናታ ኢንሹራንስ ክበልዕ ይደሊ፣ እሳ እውን ከምኡ። እወ። ሕጂ በበይኖም ክላስ እዮም ዝድቅሱ። ሓደ መዓልቲ ላዕሊ እዩ ገዝኦም፣ ጫውጫው ይሰምዑ ታሕቲ። ሰብኣይ እንዳጎየ ወሪዱ፣ "እንታይ እዩ ኣብዚ ዘሎ?" ኢሉ። "እዚ ባስካ ናይ ላዕልስ?" ኢሎሞ። ስሚ ኣትይዎ ጸኒሑ፣ እንዳቦይ ሓጎስ፣ እንዳቦይ ኩስቶ፣ እንዳቦይ ኩስቶ፣ ፍርቆም ሞይቶም፣ ፍርቆም ሆስፒታል ወሲዶሞም ኣለዉ። ዋእ ኢሉ እንዳጎየ ደይቡ። ምጽእ ኢላ ሰበይቱ። "እንታይ እዮም ኮይኖም ኣታ?" ኢላቶ። "ዋእ፣ ብመንግስቲ ተኣዊጁ፣ ገለ ሕማም መጺኡ ኣሎ፣ ማይ ሰቲኹም